ሰላም ተኸታተልቲ ቻነልና ክሊኒክ ዕግበት ከመይ ኣለኹም ለማዓንቲ እውን ከም ትልሙድ ንዓኹም የምህር እዩ ኢለ ዝሓሰብክዎ ሓሳብ ሒዘልኩም መፅእ ኣለኹ ኣብ ናይ ልማዓንቲ መደበይ ለይታዊ ልቀት ወይ ድማ ኣብ ምድቃስና ዝፈስስ ዘርኢ እንታይ ከም ዝኾነ ክንርኢና ለይታዊ ልቀት ጎዳኢ ድዩ መዓዝ ከ ናብ ሕክምና ክንከይድ ኣለና ዝብሉ ሓሳባት ክንርኢና ፈለማግና ነዚ መደብ ላይክ ብምግባር ጀምርዎ ንቻነልና ላይክ ሼር ሰብስክራይብ ብምግባር ዝተፈላለዩ ናይ ፆታዊ ርክብ ናይ ጥዕና ናይ ፍቅርን ሓዳርን መደባት ክትረኽብሉ ነዚ ቻነል ሰድራኹ እስካብ ናይ መደብ ፍጻመ ምሳይ ጽንሑ ሰናይ ጻንሒት ፈለማ ለይታዊ ልቀት እንታይ ከም ዝኾነ ክንርኢ ለይታዊ ልቀት ማለት ብለይቲ ዝፈሰና ናይ ደቂ ተባዕትዮ ናይ ዘርኢ ፍረ እዩ ደቂስና እንተለና ስፐርም ይፈስስ እዚ ለይታዊ ልቀት ንብሎ መብዛሕትኡ ግዜ ኣብ ዓሚቕ ሕልሚ እንተለና ዘጋጥም እዩ ጾታዊ ሓሳባት ኣብ ሕልምና ክጋጥሙና እንተለው ስፐርም ይፈስስ 100% ንቡር እዩ ዳርጋ ኣብ ኩሎም ደቂ ተባዕትዮ ዘጋጥም ብፍላይ ካብ 13 እስካብ 30 ዓመት ኣብ ዘለው ደቂ ተባዕትዮ ዘጋጥም እዩ ሓደ ደቂ ተባዕትዮ ሓሊፎም ገሊኦም ብዙሕ ግዜ ገሊኦም ድማ ዘይጋጥሞም እውን ኣለው እዚ ኩሉ ግና ንቡር እዩ ለይታዊ ልቀት እንተጋጢምኩም ናይ ጥዕና ፀገም ወይ ድማ ቀልጢፍካ ናይ ምፍሳስ ፀገም ኣለኩም ማለት ድዩ ዝብል ክንርኢ ለይታዊ ልቀት እንተጋጢምኩም ናይ ጥዕና ፀገም ወይ ድማ ቀልጢፍካ ናይ ምፍሳስ ፀገም ኣለኩም ማለት ኣይኮነን ሰውነትና መዓልታዊ ሓድሽቲ ስፐርም ወይ ድማ ናይ ወዲ ዘርኢ ፍረ የፍሪ እዩ ንዝተወሰነ ግዜ ካብ ፆታዊ ርክብ ርሒቅኩም ተፀኒሕኩም ድማ ኣካላትና ነቲ ዝተሃነፀ ዘርኢ ወይ ድማ ስፐርም ኣብ እዋን ድቃስ ብኣውቶማቲክ ይለቆ ስለዚ እቲ ቀንዲ ምክንያት ናይ ለይታዊ ልቀት እዚ እዩ ግና ካልኦት መበገስትታት እውን ኣለው ንኣብነት ፆታዊ ሕልሚ ለውጢ ሆርሞናት ብፍላይ ቴስቶስትሮን ሆርሞን ሰቅጢ ወይ ድማ ዕሙቕ ዝበለ ድቃስ ንብዙሓት መዓልትታት ካብ ፆታዊ ርክብ ርሒቅካ ስፐርም ወይ ድማ ናይ ዘርኢ ፍረ ዘይምፍሳስ በዚኦም ኣብ ድቃስና ኣፍሲስና ክንሓድር ንኽእል ኢና ነዚ ምስራና ናይ ጥዕና ፀገም ኣለዎ ዶ ዝብል ክንርኢ ናይ ጥዕና ፀገም የብሉን ሓደ ዝተጋገዩ ኣረዳዳእታት ኣለው ንኣብነት ናይ ጥዕና ፀገም ድኻም ምዝባዕ ፆታዊ ርክብ በዝሒ ስፐርም ወይ ድማ በዝሒ ዘርኢ ይቕንስ እዩ ምኻን ይገብር እዩ ዝብሉ ሓሚታታት ጌጋ እዮም ነዚኦም ኣየቃልዕን እዩ ነዚ ምስራና ለይታዊ ልቀት ፅቡቕ ድዩ ሕማቕ ዝብል ሕቶ ክመፅእ ስለ ዝኽእል መልሲ ሂብና ኣሎ ክንሓልፍ ለይታዊ ልቀት ፅቡቕ ወይ ድማ ሕማቕ ኣይኮነን ተፈጥራዊ መስርሕ ሰውነትና እዩ ካብ ፆታዊ ርክብ እንተሪሕኩም ፆታዊ ወጥርኩም ንምቕናስ ዝወስዶ መፍትሒ እዩ ክንደይ መዓልቲ እንተጋጢሙና ንቡር እዩ ዝብል ክንርኢ ንቡር ዝበሃል ቁፅሪ የለን ገለ ደቂ ተባዕትዮ ኣብ ሰሙን ሓደ ግዜ ገሊኦም ብወርሒ ሓደ ግዜ ኣብ ሓደ ድማ ኣብ ዓመት ክልተ ግዜ ወይ ድማ ፈፂሞም ዘይጋጥሞም ደቂ ተባዕትዮ እውን ኣለው ስለዚ ንቡር ቁፅሪ ዝበሃል የብሉን ካብ ፆታዊ ርክብ ዝረሓቅኩምዎ ርሕቀት ይውስኖ እዩ ነዚኦም ምስራና ለይታዊ ልቀት ዘጋጥመኩም እንተኮይኑ መዓዝ ክትጭነቁ ኣለኩም ዝብል ክንርኢ ለይታዊ ልቀት ዘለኩም ቅድሚ ምፍሳስኩም ከምኡውን ድሕሪ ምፍሳስኩም ቃንዛ ዝስምዐኩም እንተኮይኑ ዘርእኹም ደም እንተሃልይዎ ክትጭነቁ ዘለኩም ግዜ ሽዑ እዩ እምበር ካብ ዝወፃኢ እንተኮይኑ ዋላ ሓንቲ ዘጭንቕ ነገር የብሉን ኣብ ድቃስኩም ተፍስሱ እንተኮይንኩም ናይ ቴስቶስትሮን ሆርሞን ኣይቕንስን ሓይልኩም ኣይደክምን ናይ ፆታዊ ርክብ ሂወትኩም ኣየዛውዕን ስለዚ ክትሻቀሉ የብልኩምን ነዚኦም ምስራና ብለይቲ ዝፈሰኩም ዘሎ ዘርኢ ከመይ ክትቅንስዎ ከም ትኽእሉ ክንርኢ እቲ ቀዳማይ ሜላ ቅድሚ ምድቃስኩም ናይ ፆታዊ ርክብ ሓሳባት ኣይትሕሰቡ ናይ ፆታዊ ርክብ ቪድዮታት ኣይትርአዩ ናይ ፆታዊ ርክብ ዕላላት እውን ክትዕልሉ የብልኩምን ነዚኦም ብምግባር ኣብ ለይቲ ዝፈሰኩም ፈሳሲ ክትቅንስዎ ትኽእሉ ኢኹም እቲ ካልኣይ ሜላ ብዝግባእ ሽንትኹም ክትሸኑ ኣለኩም ፍሕኛኹም ብሽንትን ተመሊኡ ኣብ ለይቲ ዘርእኹም ክፈስስ ስለ ዝገብር ብዝግባእ ቅድሚ ምድቃስኩም ሽንትኹም ክትውድኡ ኣለኩም እቲ ሳልሳይ ሜላ ድማ ጭንቀት ምቕናስ እዩ ጭንቀት ናብ ፆታዊ ርክብ ሕልሚ ይዕድመኩም እዩ እዚ ድማ ናብ ናይ ለይቲ ልቀት የቃልዐኩም እዩ ስለዚ ምቁሻወር ግበሩ ዕሙቕ ኣቢልኩም ኣስተንፍሱ ካብ ጭንቀት ረሓቁ ነዚ ብምግባር ካብ ለይታዊ ልቀት ክትመሓሩ ትኽእሉ ኢኹም እቲ ራብዓይ ብለይቲ ዘርእኹም ከይፈሰኩም ዝሕግዘኩም ሜላ ድማ ብጎንኹም ምድቃስ እዩ ብከብድኹም ምድቃስ ኣብ ምትልኹም ፀቕጢ የሕድር እዩ እዚ ድማ ክነቃቃሕ ይገብሮ በዚ ድማ ከፍስስ ይገብሮ ስለዚ ብጎንኹም ግድን ክትደቅሱ ኣለኩም እቲ ሓምሻይ ሜላ ብጣዕሚ ክደኽመኩም እንተሎ ዘይምድቃስ እዩ ሰውነትኩም ብጣዕሚ ክደኽሞ እንተሎ ናብ ዓሚቕ ድቃስ ይኣቱ በዚ ድማ ቅድም ኢለ ከም ዝሓበርኩልኩም ዓሚቕ ድቃስ ናብ ለይታዊ ልቀት የቃልዐኩም እዩ ስለዚ ብግዜ ሰውነትኩም ከይደኸመ ክትድቅሱ ኣለኩም እቲ ሻድሻይን ናይ መወዳእታ ንሪኦ ሜላ ለይታዊ ልቀት ከይጋጥመኩም ዝሕግዘኩም ድማ ትድቅሱሉን ትትስኡሉን ሰዓት ተመሳሳሊ ሰዓት ብምግባር እዩ ስለዝኾነ በዞም 6 ሜላታት ካብ ለይታዊ ልቀት ክትርሕቁ ትኽእሉ ኢኹም ነዚኦም ምስራና ሓደ ደቂ ተባዕትዮ ስለምንታይ ብበዝሒ ለይታዊ ልቀት የጋጥመኩም ዝብል ሓሳብ ክንርኢ ብበዝሒ
ከምኒ ልዑል መጠን ቴስቶስትሮን ሆርሞን ምህላው ዕድመ ብፍላይ ኣብ 20ታት መጀመርያ ምህላውኩም ጾታዊ ርክብ ካብ ትገብሩ ነዊሕ ምግባርኩም ጭንቀት እንተኸሊኩም መዓልታዊ ብዛዕባ ጾታዊ ርክብ ምሕሳብኩም በዝሒ ምድቃስኩም እዚኦም ቀንዲ ምኽንያታት እዮም ነዚኦም ምስራና ኖኖ ኣነ ናይ ጾታዊ ርክብ ሓሳብ ከይሓሰብኩውን ኣብ ለይቲ የፍስስየ እንታዩ ምኽንያቱ ክትብሉ ትኽእሉ ኢኹም ንዓኹም መልሲ ዝኸውን ክንርኢ ድማ ብዛዕባ ጾታዊ ርክብ ቅድሚ ምድቃስኩም ዋላ እንተዘይሓሰብኩም ስፐርም ኣፍሲስኩም ክትሓድሩ ትኽእሉ ኢኹም ምኽንያቱ ድማ ሰውነትኩም በብመዓልቱ ንዝሰርሖ ዘሎ ስፐርም ወይ ዘርኢ ብናይ ባዕሉ መንገዲ የፍስሶ ስለ ዘሎ እዩ ነዚ ምስራና ኣብዚ ሓደ ተባዕትዮ ዝጭነቕሉ ሓሳብ ክንርኢ ብፍላይ ኣብ ምድቃስኩም ዘርእኹም ኣፍሲስኩም ተሓድሩ ደቂ ተባዕትዮ እሞ ኣነ ቀልጢፍካ ናይ ምፍሳስ ፀገም ኣለኒ ማለት ድዩ ኢልኩም ትሻቐሉ ኢኹም ግና ኣብ ምድቃስኩም ኣፍሲስኩም ምሕዳርኩም ኣብ ግዜ ጾታዊ ርክብ ቀልጢፍካ ምስ ምፍሳስ ዋላ ሓንቲ ዘራኽቦ ነገር የብሉን ኣብ ምድቃሶም ዘርእኦም ኣፍሲሶም ዝሓድሩ ደቂ ተባዕትዮ ልክዕ ከም ካልኦት ደቂ ተባዕትዮ መትልኦም ደው ዝብለሎም ንነዊሕ ክጸንሑ ዝኽእሉ ነፍቃሪቶም ከዕግቡ ዝኽእሉ እዮም ዋላ ሓንቲ ከሻቐለኩም ዝኽእል ነገር የለን ነዚለ ናይ ልማዓንቲ መደበይ በዚ ክዛዝም ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር መደብና ናብ ብዙሓት ሰባት ክበፅሕን ብዙሓት ኣሕዋትና እዚ ኣገዳሲ ትምህርቲ ክመሃሩሉ ንመደብና ላይክ ሼር ሰብስክራይብ ምግባርኩም ከይርሳዕ ንቻነልና ላይክ ሼር ሰብስክራይብ ብምግባር ድማ ዝተፈላለዩ ናይ ጾታዊ ርክብ ናይ ጥዕና ናይ ፍቕርን ሓዳርን ኢንፎርሜሽን ትረኽብሉ ቻነል ስድራ ክትኮኑ ብኽብሪ ንሓትት ብኻሊእ መሃራይ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ